سلام تعنا هبلي كبراتن كبرانن ازي حرياكم حريا بوستيوم كاب حريا بوست كم تلمود نلو مزبلنا يوم زيناتات حزنا قريبنا لنا حبيركم نتصنحو فلما قند زيناتات زعلت نباخم كنبل ኢትዮጵያ ንህንጸት መደባት ኒኩሌር ትዳሎ ከምዘላን ተገሊጹ ሓደ ወረዳ ሙሉ ብዕጡቃት ምትሓዙ ስዒቡ መንግስት ፌደራል መብራት ኔትወርክን ከም ዘቋረጾ ተሓቢሩሎ ስራሕቲ ኢራን ዝኾነ ሮኬት ኣብ ትግራይ ከም ዝተርኣየን ተገሊጹ ኣብ ቀረባ ርሕቀት ግድብ ህዳሰን ከቢድ ውግእ ተኻይዱ እዚኦምን ካልኦትን ሒዝናልኩም ቀሪብና ኣለና ሰናይ ምክትታል ኢትዮጵያ ንህንጸት መደባት ኒኩሌር ትዳሎ ከምዘላን ተገሊጹ ምስ አሜሪካን ሩስያን ርክብ ከም ዝተኻየደ ድማ ተቃሊዑሎ ናብ ዝርዝሩ ክነብል ኣብ ዝሓለፈን ኣብ አዲስ አበባ ዝተኻየደ ምክክር ሓለፍቲ ኢትዮጵያ ምስ ወከልቲ ኮሚሽን ቁፅፅር ኒኩሌር አሜሪካን ሩስያዊ ሮስቴቻናል ዞርን ብምርኻብ ንመጻ ህንጸት ኒኩሌር ኢትዮጵያ ዝመርሑ ሕግታትን ስርዓተ ቁፅፅርን ዝምልከት ከም ዝተዘራረቡ ተቃሊሑ ሩስያዊት ኩባንያ ሮዛቶም ኣብ መደብ ምህናጽ ኒኩሌር ኢትዮጵያ ቀንዲ ኢንዱስትሪያዊ መሻርክቲ ኮይና ትቅጽል ከም ዘላ ድማ ተሓቢሩሎም እቲ ክሳብ ሕዚ ዝቀረበ መደብ ድማ ኣብ VVER 1200 ዝተመርኮሰ ሩስያዊ ቴክኖሎጂ ሪአክተር ክህነጽ ትልሚ ከም ዘሎ ኒኩሌር ቢዝነስ ፕላትፎርም አቃልዑ ቀዳማይ ሚኒስትር አብይ ብዛዕባ ትዝርዝር መብርህ ዘይሃበሉ መመንጫው ኃይል ዝበሎ ኒኩሌር ህንጸት እቲ ፕሮጀክት ኣብ ቀረባ ከም ዝጅምርን ንሰላማዊ መዓላ ከም ዝውዕልን ብምግላጽ ነዚ ፕሮጀክት ዝምልከት ምስ ሓላፊ ኤጀንሲ አቶሚካዊ ጻዓት ዘቲ መንባሩ ይፍለጥ ቀዳማይ ሚኒስትር አብይ ኣብ ዝሓለፈ 2021 ሓደ ሰሙን ኢትዮጵያ ነዳዲ ንዕዳጋ ዓለም ክትቀርብያ ኢትዮጵያ በመግቢ ዓርሳ ክኢላ ስርናይ ናብ ዕዳጋ ዓለም ክቀርብ ክትገብር ኢሉ ኩምራ ምብጻዓ ኣትዩ ዋላ እኳ እንተነበረ ከይተግበሮ ከም ዝተረፈን እኳ ዳኣስ እታብ ኩናት ሕድሕድ ተሸሚማ ዘላ ኢትዮጵያ بدرجة عالم 10 مليونات علتاو ህጹጽ ረድኤት ዝጠልቡ ዜጋታት ኣብ ቅድሚት ከም ትስራዕ ይግለጽ ሓደ ወረዳ ሙሉ ብዕጡቃት ተታሒዙ መንግስት ፌደራል ድማ መብራህት ኔትወርክን ከም ዘቋረጾ ተሓቢሩሎ ናብ ዝርዝሩ ክነብል ኣብ መንጎ ጥምር ኃይል ፌደራል ኢትዮጵያን ኃይልታት ፋኖን ኣብ መብራቅ ወለጋን ኣብ ጊዳ አያናን ኣብ ደንጎርን ከቢድ ውግእ ከም ዝቀጸለ ተገሊጹ ኣብ ዞባ መብራቅ ወለጋን ኣብ ዝርከቡ ዝተፈላለዩ ወረዳታት ኣብ መንጎ ኃይልታት ፋኖን ናይ መንግስት ኃይልታት ጸጥታን ከቢድ ውግእ ከም ዝተኻየደ ካብቲ ከባቢ ዝመጹ ሓበሬታታት ይገልጹ እዚ ግጭት ኣብ ከባቢታት ጊዳ አያናን አንገርጉትን ካልኦት ከባቢታትን ከም ዝተስፋሕፍሐን ብሰንኪ እቲ ደማዊ ግርጭት መንግስት ኢትዮጵያ አገልግሎት ቴሌኮሙኒኬሽን መስመራት መብራህትን ከም ዘቋረጾ ተቃሊሑም ኣብ ወረዳ ጊዳ አያናን ኣብ መውጽእ ከተማ አንገርጉትን ኃይልታት ፋኖ ንኃይልታት ገዳ ኮማንዶ ክልል ኦሮሚያ ብድብያ ከም ዘጥቅዕዎም ካብቲ ከባቢ ዝወጹ ሓበሬታታት የመላኽቱ ድሕርቲ ተፈጺሙ ዝተባሃለ ድብያ ዝተጎዱን ዝተቀትሉን አባላት ኃይልታት ጸጥታ ንምውጻእ ተወሳኺ ኃይሊ ካብ አንገርጉትን ናብ ኢንጅሮ ከም ዝተንቀሳቀሰን እቲ ኃይሊ ናብቲ ቦታ ቅድሚ ምብጽሑ ግን ብድብያ ከቢድ ክሳራ ከም ዝበጽሖ ተሓቢሩሎ ኣብ እዋን እቲ ግጭት ዝተወሰኑ ኃይልታት ፍሉይ ኃይሊ ኦሮሚያን ሰራዊት ኢትዮጵያን ናብ ማእኸል ከተማ ተመሊሶም ኣብ ኣባይቲ ዝተዓጹ ሲቪላት ብኃይሊ ከም ዝቀተሉን ኣብ ልዕሊ ህፃናት ኣዴታትን ዓበይቲ ሰባትን ጉድኣት ከም ዘውረዱን ተቃሊሑ ኣብ ዞባ ሆሮ ጉድሩ ድማ ኣብ ወረዳ ኣበይ ደንጎር ከባቢ ሉንጫ ቀበሌ ኃይልታት ፋኖ ምስ ኃይልታት ሰራዊት ኢትዮጵያ ውግእ ከም ዘካየዱን እቲ ከባቢ ኣብ ቁጥጥር ፋኖ ከም ዝኣተወን ይግለጽ ኣሎ ኣብ ምብራቅ ወለጋን ሆሮ ጉድሩን ዘሎ ግጭት ናብ ተወሳኺ ከባቢታት እናተስፋሕፈሐ ምዃኑ ይሕበር ኣሎ ስራሕቲ ኢራን ዝኾነ ሮኬት ኣብ ትግራይ ከም ዝተርኣየ ተገሊጹ እቲ TDF ዝተዓጠቀ ሮኬት ድማ ምስ ናይ ሁቲ የመን ተመሳሳልነት ከም ዘለዎ ተቃሊዑሎ ናብ ዝርዝሩ ክነብል ኣብ ትግራይ ስራሕቲ ኢራን ዝኾነ ነዊሕ ርሕቀት ተምዘግዛግ ሮኬት ከም ዝተርኣየ ንወታደራውን ፖለቲካውን ምዕባለ ምብራቅ አፍሪካ ዝከታተል ኦፕን ሶርስ ኢንተሊጀንስ ዝተባሃለ ትካል አቃሊሑ ኃይልታት ምክልኻል ትግራይ ስድራ ሮኬታት ዘልዛል ኢራን ኣብ ኢዶም ከም ዝኣተወን ኣብ ረብሓ ከውዕልዎ ከም ዝኽእሉን እቲ ጸብጻብ አቃሊዑ እቲ ብዘልዛል ዝፍለጥ ስራሕቲ ኢራን ዝኾነ ሮኬት ዘይተመርሐ ናይ ርሕቀት ስርዓት አርቲለሪ ሮኬት ከም ዝኾነ ድማ ተገሊጹሎ ብፍላይ ዘልዛል ክልተ ዝዓይነቱ ሮኬት ከሳብ 210 ኪሎ ሜትር ዝበጽሕ ርሕቀትን ከምኡውን ክብደቱ 600 ኪሎ ግራም ዝግመት ከም ዝኾነውን ተሓቢሩሎ እዞም ሮኬታት አቀዲማ ኢራን ንገለ መሻርክቲ ኣብ ማእኸላይ ምብራቅ ከም ዝዕጠቀቶምን ካብኣቶም ድማ ዕጡቅ ሂዝቦላህ ኣብ ሊባኖስን ሁቲ ኣብ የመንን ከም ዘለውዎም አቃሊዑ እዚ ዓይነት ሮኬት ካብ ዝተመርሑ ሚሳይላት ዝተፈለየ ኮይኑ ትክክለኛ ዓላማ ናይ ምህራም ዓቕሙ ንሰፊሕ ከባቢ ንምጥቃዕ ኣብ ጥቅሚ ከም ዝውዕል ይግለጽ ብዝተረኸበ ሓበሬታ መሰረት እዚ ሮኬት ኣብ TDF ምእታው ንሚዛን ወታደራዊ ምዕባለ ሰሜን ኢትዮጵያ ክሓላልኹ ከም ዝኽእልን ክሳብ 200 ኪሎ ሜትር ዝበጽሕ ርሕቀት ዘለዎም ዒላማታት ናይ ምጥቃዕ ዓቕሚ ከም ዘለዎን ይግለጽ ኣሎ ዋላ እኳ ዛጊድ ናብ ሙሉእ ኩናት እንተዘየምርሑ መንግስቲ ኢትዮጵያ ኣብ ትግራይ ኣብ ልዕሊ ሲቪላውን ወታደራውን ዒላማታት ተደጋጋሚ ደብዳብ ከም ዝቀጸሎ ዝፍለጥ እዩ ኣብ ቀረባ ርሕቀት ግድብ ህዳሴ ኢትዮጵያ ከቢድ ውግእ ተኻይዱ ከተማ ግልገል በለስ ብዕጡቃት ኃይልታት ከም ዝተተሓዘት ድማ
ተገሊጹ ኣሎ ናብ ዝርዝሩ ክነብል ካብ ግድብ ህዳሴ ኢትዮጵያ ኣስታት 147 ኪሎ ሜትር ርሕቀት እትርከብ ከተማ ግልገል በለስ ኣብ መንጎ ዕጡቃት ሓይልታትን ሰራዊት ኢትዮጵያን ድሕሪ ዝተኻየደ ከቢድ ውግእ ኣብ ትሕቲ ቁፅፅር ዕጡቃት ሓይልታት ከም ዝኣተወት ተቃሊሑሎም ብመሰረት እቲ ዝወፀ ሓበሬታ ሰራዊት ናጽነት ጉሙዝ ምስ ሓይልታት ፋኖ ብሓባር ኣብ ዞባ መተከል ስርሒት ከም ዘካየዱ ተሓቢሩሎም እቲ ስርሒት ኣብ ከተማ ግልገል በለስ ከም ዝተኻየደን ኣብቲ ውግእ ከበድቲ ኣጽዋራት ከም ዝተጠቕሙን ድማ ይግለጸሎም እቶም ምንጭታት እቲ ውግእ ነዊሕን ከቢድን ከም ዝነበረ ኣብ ልዕሊ ሓይልታት መንግስቲ ድማ ዓብይ ሰብኣውን ቁሳውን ኪሳራ ከም ዝበጽሐ ተሓቢሩሎም ድሕሪ ትግርጭት ከተማ ግልገል በለስ ኣብ ትሕቲ ቁፅፅር እቶም ዕጡቃት ሓይልታት ከም ዝኣተወት እውን እቲ ጸብጻብ የመላኽት ግልገል በለስ ኣብ ቤንሻንጉል ጉሙዝ ዞባ መተከል ርእሰ ከተማ ብምዃና ኣብ ሃገራዊ ፖለቲካን ጸጥታን ኣገዳሲት ቦታ እያ እቲ ቦታ ካብ ግድብ ህዳሴ ኢትዮጵያ ብቀረባ ርሕቀት ምህላው ድማ ነቲ ምዕባለ ተወሳኺ ስትራቴጂካዊ ኣገዳስነት ከም ዘለዎ ይእመን እዚ ወታደራዊ ምዕባለ ኣብ መተከል ዘሎ ውሽጣዊ ጸጥታዊ ኩነታት ብዝለዓለ ደረጃ እናተለወጠ ምህላው ዘመልክት ከም ዝኾነን እቲ ፍጻመ ኣብ ቀረባ ርሕቀት ሓደ ካብ ዓበይቲ ፕሮጀክታት ኢትዮጵያ ዝኾነ ግድብ ህዳሴ ምህላው እቲ ጉዳይ ካብ ዞባዊ ግጭት ንላዕሊ ስትራቴጂካዊ ትኹረት ክጠልብ ከም ዝኽእል ይግለጽ ኣሎ ኣብ መወዳእታ ዜና ኩነኔ ኣብ ልዕሊ መራሕቲ ኤርትራ ቀጺሉ ኣሎ እቲ ውሳነ እሱራት ዝመርሕዎ ቤት ማእሰርቲ ድማ ተባሂሉ ኣሎ ባይቶ ሰብኣዊ መሰላት ሕብራት መንግስታት ንኤርትራ ናይ 2026 ማሕበራዊ ፎረም ኣቦ መንበር ገይሩ ምሻሙ ስዒቡ ተጣበቕቲ ሰብኣዊ መሰላትን ተንተንቲ ዓለም ለኻዊ ጉዳያትን ነቲ ውሳነ ዓብዪ ውርደትን ዋዛን ብምባል ብጽኑዕ ኾኒኖምዎ ተጣባቂ ሰብኣዊ መሰላት ዝኾነ ትካል ዩኤን ወችን ፍሉጥ ተንታና ዓለም ለኻዊ ጉዳያት ማርቲን ፕላውትን ኣብ ዘውፅዎ መግለጺ እዚ ናይቲ ዓለም ለኻዊ ትካል ውሳነ ንሕግታት ሰብኣዊ መሰላት ዘፍርስን ተኣማንነት እቲ ትካል ኣብ ሕቶ ዘእቱን ክብሉ ገሊጾም ዋና ኣካያዲ ስራሕ ዩኤን ዎች ሂለል ኖየር ነቲ ኣሰራርሓ ብጽኑዕ ብምቅዋም ኣብ ዝሃቦ መግለጺ እሱራት ነቲ ቤት እሱራት ይመርሕዎ ኣለዉ ብምባል ነቲ ትካል ነቒፍዎ ኣሎ ኖየር ኣብ መብርሂኡ ኤርትራ ብወታደራዊ ሓይሊ ዝመሓደርን ናይ ሓደ ውድብ ኣመራርሓ ዘለዋን ሃገር ምዃና ብምጥቃስ ኣብ መዝገብ ናጽነት ፍሪደም ሃውስ ካብ 100.3 ጥራይ ምርካባ ናይቲ ሃገራት ተሓዛ ሰብኣዊ መሰላት ካብ ዝንላዕሊ ክበላሸው ኣብ ዘይኽእለሉ ደረጃ መብጽሑ ዘርእዩ ክብል ገሊጹ እቲ ትካል ወሲኹ ኤርትራ ብጥሕሰት ሰብኣዊ መሰላትን ዓለም ለኻዊ ጽልዋን ምስ ሰሜን ኮርያ ዘወዳድራ ምዃኑ ብምጥቃስ ከምዚ ዝኣመሰለ መንግስቲ ኣብ ናይ ሰብኣዊ መሰላት መድረኽ ክስየም ምግባሩ ተቐባልነት ዘይብሉ እዩ ብምባል ኣብሪሁሎ ብተወሳኺ መልእኽቲ ጋዜጠኛ ማርቲን ፕላውት ነቲ ናይ ዩኤን ዎች መግለፂ ብምድጋፍ ናይቲ ሃገር ህጹጽ ኩነታት ብምልዓል ኣገዳስነቱ ጠናኺርዎ ኣሎ ብመሰረት ፕላውትን ካልኦት ናይ ሰብኣዊ መሰላት ጸብጻባትን መንግስቲ ኤርትራ ከም ኣቆጻጽራ ፈረንጂ ካብ 1993 ነጻነታ ካብ ትጎናጸፍ ጀሚሩ ዝኾነ ዓይነት ሃገራዊ ምርጫ ዘይካየደ እንትኾን ንዜጋታት ብዘይገደብን ዓመታት ኣብ ዝጸንሕ ከም ባርነት ኣብ ዝቁጸረን ብሔራዊ ውትድርና ኣገልግሎት እንተገድዶም ንተቃወምቲ ነጻ ጋዜጣታትን ኣባላት ሃይማኖታትን ብዘይ ናይ ፍርዲ ቤት ትእዛዝ ንሓያሎ 10 ዓመታት ኣብ ትሕቲ መሬት ዘለው ዘይሕጋውያን ቤት ማእሰርታት ብምእሳርን ብምስቃይን ከም ዝፍለጥ ይጠቕሱ ዩኤን ዎች እዚ ናይ ኤርትራ ሹመት ንጭቆና ዝተዋሃበ ሽልማት ምዃኑ ብምግላጽ ኣብ ባይቶ ሰብኣዊ መሰላት ሕብራት መንግስታት መቐመጢ ዘለወን ከም ፈረንሳይ ዓባይ ብሪጣንያ ጃፓንን ስዊዘርላንድን ዝኣመሰላ ዲሞክራስያውያን ሃገራት ነቲ ሽመት ብሓባር ክቃወምኦን እቲ ውሳነ ክስረዝ ኣገዳሲ ጸቕጢ ክገብራን ህጹጽ ጻውዒት ተቕሪቡ ኣብ መወዳእታ እቲ ትካል ስቕ ዝብላ ዲሞክራስያውያን መንግስትታት ነዚ ኣሰካፍን ምሕፈርን ውሳነ ተሓታትነቱ ከም ዝካፈልኦ ኣጠንቂቁሎ ዝኸበርኩም ኣድመጽትን ተኸታተልትን ሕርያ ፖስት ንሎም ዝበልናዮም ዜናታት ኣብዚ ኸንቢትና ኣለና ቀጻሊ ብኻልኦት ዜናታት ክሳብ እንራኸብ ድማ ሰላም